ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነውና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 2 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ሰሜናዊ ቀይሕ ባሕሪ እቶት ሕርሻ ብዓይነትን ብዝሕን ንምስሳን ይስራሕ ኣሎ። ኣብ ሓመልማሎን ሓልሓልን መስመራት መጓዓዝያ ናይ ምጽጋንን ምስፋሕን ንጥፈታት ይካየድ ኣሎ። ኣብ ንዞባ ዓዲ ቀይሕ ስልጠና ሜላታት መኸተ ኣንበጣ ተዋሂቡ። ኣዘርባይጃንን ኣርሜንያን ህጹጽ ምቁራጽ ተኹሲ ክገብራ ሩስያ፣ ኣሜሪካን ፈረንሳን ኣተሓሳሲበን። ጸሓፊ ምክልኻል ኣሜሪካ ሃገሩ ምስ ኣልጄርያ ዘለዋ ዝምድና ንምድንፋዕ ከም እትሰርሕ ገሊጹ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ተረዳዲኤን። ኣብ ዞባ ሰሜናዊ ቀይሕ ባሕሪ እቶት ሕርሻ ብዓይነትን ብዝሕን ንምስሳን ከምኡውን ጥሪት ጥዕነን ንምውሓስ ይስራሕ ከም ዘሎ ተገሊጹ። ወኪል ኤሪና መሓር በላይ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ንዘሎ ብልጫታትን ኣማራጽታትን ብግቡእ ተጠቒምካ እቶትን እቶታውነትን ሕርሻ ብዓይነትን ብዝሕን ክብ ንምባል ይስራሕ ከም ዘሎ ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኪኤ ሓቢሩ። ሎሚ ዓመት ብዝነበረ ህጡር ክራማት ብፍላይ ኣብተን ከበሳዊ ጠባይ ዘለወን ንኡሳን ዞባታት ኣፍዓበትን ናቕፋን 14,745 ሄክታር ብደገፍ ትራክተራት ተሓሪሱ፣ መሸላ፣ ዕፉን፣ ስገም፣ ስርናይን ባልዶንጓን ተዘሪኡ ኣብ ደረጃ ምዕንባብን ምሽዋትን ከም ዝበጽሐ ዝጠቐሰ ኣቶ ሚካኤል፣ ንሓረስቶት ዝተዓደለ 160 ኩንታል ምሩጽ ዘርኢ ኣብ ምስሳን እቶት ዓብዪ ኣስተዋጽኦ ከም ዘለዎ ገሊጹ። ነቲ ብሓገዝ ጀሪፍ ዝለምዕ ዘሎ መሬት ብዝምልከት ኣብ ዝሃቦ ሓበሬታ ድማ፣ ኣብ ንኡሳን ዞባታት ኣፍዓበት፣ ፎሮ፣ ጊንዳዕን ገልዓሎን ብድምር 33,427 ሄክታር ከም ዘሎ፣ ሎሚ ዓመት ዝበዝሕ ዓግማት ብምስባሩ ግና ካብቲ ክለምዕ ዝግብኦ ሓደ ርብዒ ጥራይ ከም ዝተዘርአን ልዕሊ ብርኪ በጺሑ ምህላውን ሓቢሩ። ሓረስቶት ጎኒ ጎኒ ዘካይዱ ሕርሻዊ ንጥፈታት ኣብ መፍረ ንህቢ፣ ልምዓት ጀራዲንን ምርባሕ ጥሪትን እውን ክነጥፉ ዝትግበር መደባት ከም ዘሎ ብምጥቃስ፣ ኣብ ንኡሳን ዞባታት ጊንዳዕ፣ ፎሮ፣ ባጽዕ፣ ኣፍዓበት፣ ናቕፋን ሽዕብን እናሰፍሐ ዝመጸ መስኖኣዊ ልምዓትን ዘተባብዕ እቶትን ኣካል ናይቲ ዝካየድ ዘሎ ጻዕሪ ከም ዝኾነ ኣብሪሁ። ኣቶ ሚካኤል ብተወሳኺ፣ ምዕቃብ ማይን ሓመድን ምፍዋስ ማይ ኩዖታትን ምግራብን እውን ካብቶም ኣድማዕቲ ወፍርታት ምዃኖም ብምግላጽ፣ በብከባቢኡ ዝስርሓ ዘለዋ ራህያታት ኣብ ምህብታም ትሕዝቶ ትሕተ ባይታዊ ማይን ምርጋእ ኣከባብን ዘይነዓቕ ኣበርክቶ ይገብራ ምህላወን ብምግላጽ፣ ሎሚ ዓመት ዝተሰብረ መእለዪ ወሓይዝ ንምጽጋን ናይ ማሽነሪ ደገፍ ከም ዘድሊ ሓቢሩ። ዋና ዳይሬክተር ክፍሊ ሕርሻን መሬትን ዞባ ሰሜናዊ ቀይሕ ባሕሪ ኣቶ ሚካኤል ተኪኤ ኣብ መወዳእታ፣ ኣብ ምስሳን ሃብቲ እንስሳ ዓብዪ ኣስተዋጽኦ ዝገብር ዘሎ ሕሩም ሕዛእትን መደባት ክታበትን ጥሪትን ብሰፊሑ ከም ዝስርሓሉ ኣረጋጊጹ። ክራማት ሎሚ ዓመት ህጡር እኳ እንተነበረ፣ ኣብ ዝተፈላለየ ቦታት ሃገርና ውሕጅ ኣብ ትሕተ ቅርጺ መጓዓዝያ ጉድኣት ኣውሪዱ እዩ። ኣብ ሓመልማሎን ሓልሓልን ዝተባላሸዉ መስመራት መጓዓዝያ ንምጽጋን ብዛዕባ ዝካየድ ዘሎ ንጥፈታት ወኪል ኤሪና ተስፋሚካኤል ገብረየሱስ ዘዳለዎ ጸብጻብ ኣሎ። ያዕቆብ ገብረትንሳኤ ከቕርቦ እዩ። ኣብ ንኡስ ዞባታት ሓመልማሎን ሓልሓልን ሎሚ ዓመት ብዝነበረ ሓያል ዝናብን ወሓይዝን ተባላሽዩ ንምንቅስቓስ ተሽከርከርቲ ኣጸጊሙ ዝጸንሐ መስመራት መጓዓዝያን ቢንቶታትን ናይ ምጽጋንን ምስፋሕን ንጥፈታት ይካየድ ኣሎ። እቲ ዕማም መቐጸልታ ናይቲ በብእዋኑ ብህዝብን ኣባላት ሓይልታት ምክልኻልን ክሰላሰል ዝጸንሐ ማእቶታዊ ንጥፈታት ምዃኑ ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኖር ሓቢራ። በቲ ብኩባንያ ህንጻ ሰገን እናተመርሐ ኣብ መስመር ከረን ግዝግዛ ዝሰላሰል ዘሎ ብዓበይቲ ማሽነሪታት ዝተደገፈ ዕማም ዛጊት ልዕሊ 23 ኪሎ ሜተር ተዛዚሙ ንተሽከርከርቲ ምቹእ ኮይኑ ከም ዘሎ ወኪል ኤሪና ገሊጹ። ብተመሳሳሊ ብሰንኪ ውሕጅ ኣብ መስመር ሓመልማሎ ሓልሓል ዝርከብ ጸበብቲ ቢንቶታት ሃስያ ስለ ዝወረዶ ነቲ ዝዓነወ ትሕተ ቅርጺ ምትዕርራይ ይግበረሉ ኣሎ። ምጽጋን ናይቲ መስመርን ቢንቶታትን ኣብ ማሕበረ ቁጠባዊ ህይወት ነበርቲ፣ ንግዳዊ ንጥፈታትን ልምዓት ጀራዲንን ዓቢ ኣስተዋጽኦ ከም ዘለዎ ኣብቲ ስራሕ ዝሳተፉ ዘለዉ ነበርትን ሞያውያንን ገሊጾም። ኣብ 18 ምምሕዳራት ከባቢ ንኡስ ዞባ ዓዲ ቀይሕ ንልዕሊ 300 ነበርቲ ከምኡውን ኣብነታውያን ሓረስቶትን ኣባላት ሓይልታት ምክልኻልን ኣብ መኸተ ኣንበጣ ዘተኮረ ስልጠና ተዋሂቡ። እቲ ብክልሰ ሓሳብን ግብርን ዝተዋህበ ስልጠና ባህርያት ኣንበጣ፣ ሜላታት ምንጻግ ጸረ ባልዕ መድሃኒት፣ ኣገባብ ኣተሓሕዛን ጽገናን መንጸጊ መድሃኒት ከምኡውን ኣብ እዋን ምንጻግ ክግበር ዘለዎ ጥንቃቐታት ዘጠቓልል እዩ። ኣብ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ ክኢላ ምክልኻል ቡቕሊ ወይዘሪት ሙንታዛ ስምኦን ንኤሪና ኣብ ዝሃበቶ ሓበሬታ፣ ዕላማ እቲ ስልጠና ነቲ ሓሓሊፉ ካብ ጎረባብቲ ሃገራት ዝሰግር ዘሎ ዕስለታት ኣንበጣ ኣብ ሓጺር እዋን ንምቁጽጻርን ንምጥፋእን ከም ዝኾነ ኣረዲኣ። ኣገዳስነት ናይቲ ስልጠና ዝጠቐሱ ሰልጠንቲ ብወገኖም፣ በብከባቢኦም ዝኽሰት ወራር ኣንበጣ ንምምካት መሪሕ ግደ ከበርክቱ ዘለዎም ድልውነት ድሕሪ ምርግጋጽ፣ ኣብ ምቁጽጻርን ምጥፋእን ካልኦት ዓይነት ባልዓት እውን ተመሳሳሊ ስልጠናታት ክውደብ ተላብዮም። ኣብ ንኡስ ዞባታት ኣፍዓበትን ሰገነይትን ንጽጉማት ወገናት ዓይነታውን ገንዘባውን ሓገዝ ተገይሩ። ብመሰረት ጸብጻብ ወኪል ኤሪና፣ ኣብ ምምሕዳራት ከባቢ ምብራቕን ምዕራብን ከተማ ኣፍዓበትን ምምሕዳር ከባቢ ሻባይትን ዝተዓደለ ሓገዝ 26 ኩንታል እኽሊ፣ 19 ኩንታል ሽኮር፣ 80 ኪሎ ዓደስ፣ 162 ሊትሮ ዘይቲ፣ 235 ኪሎ ቡንን ጅንጅብልን፣ 50 ኪሎ ተምርን 450 ሓባ ሳሙናን የጠቓልል። እቲ ዝተለገሰ ሓገዝ መቐጸልታ ናይቲ ኣቐዲሙ ክግበር ዝጸንሐ ተመሳሳሊ ደገፍ እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ምምሕዳር ከባቢ ሓላይ ንጽጉማት ስድራ ቤታት 112,000 ናቕፋ ገንዘባዊ ሓገዝ ተገይሩ። ኣመሓዳሪ እቲ ምምሕዳር ከባቢ ኣብ ዝሃቦ ሓበሬታ፣ ኣቐዲሙ እውን 15 ኩንታል እኽሊ ብሓገዝ ን53 ስድራ ቤታት ከም እተዓደለ ገሊጹ። ኣብ ከተማ ከረን እትርከብ ናይ መባእታ ማእከላይን ካልኣይን ደረጃ ቤት ትምህርቲ ዳር ኣል ሰላም ኮም ብዝገበሮ ገንዘባውን ንዋታውን ኣበርክቶ ህንጻዊ ጽገና ተኻይድላ። እታ ቤት ትምህርቲ ዝተማልአ ትሕተ ቅርጺ ከም ዘይጸንሓ ዝጠቐሰ ርእሰ መምህር መሓሙድ ዑስማን፣ ነቲ ናይ ጽገና ዕዮ ቤት ትምህርቲ 58,000 ናቕፋ፣ ገባር ሰናይ ኣባል ኮሚቴታ ቤት ትምህርቲ ድማ 81,000 ናቕፋ ዝግመት ኣበርክቶ ከም ዝገበሩ ሓቢሩ። እቲ ዕማም ምምላእ መሰረታዊ ትሕተ ቅርጺ፣ ምስራሕ መከላኸሊ መደየቢ ደረጃታትን መሳኹትን፣ ምጽጋን ሰደቓታት፣ ምሕዳስ ሕብሪ፣ ምጽጋን ዓይኒ ምድርን ምስራሕ ማቶኔላን የጠቓልል። ርእሰ መምህር መሓሙድ ኣስዒቡ፣ ቤት ፈተነን ቤት ንባብን ንኽስራሓላ ናውቲ ህንጻ ተቐሪቡ ከም ዘሎ፣ እቲ ዕማም ብኣጋ ንኽጅመር ድማ ዝምልከቶም ኣካላት ቅልጡፍ ስጉምቲ ክወስዱ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ ከምኡውን ዋና ዳይሬክተር ክፍለ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጼን ግርማይን ብግዲኦም፣ ነቲ ብኮም ዝተወስደ ተበግሶን ውጽኢቱን ብምምጓስ፣ ንኻልኦት ሰናይ ኣብነት ከም ዝኾነ ሓቢሮም። መባእታ ማእከላይን ካልኣይን ደረጃ ቤት ትምህርቲ ዳር ኣል ሰላም 24 ክፍልታት ክህልዋ እንከሎ፣ ኣብ ክልተ እብረ ኣስታት 1,200 ተማሃሮ ከም እተእንግድ ተፈሊጡ። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ኣብ መንጎ ኣዘርባይጃንን ኣርሜንያን ዝካየድ ዘሎ ምልውዋጥ ተኹሲ ሎሚ 2 ጥቅምቲ ንሓምሻይ መዓልቲ ኣብ ዝቐጸለሉ፣ መንግስታት ሩስያ፣ ኣሜሪካን ፈረንሳን ህጹጽ ናይ ምቁራጽ ተኹሲ ስጉምቲ ክወስዳ ኣተሓሳሲበን። ሰለስቲአን ሃገራት በብወገነን ኣብ ዘውጽኦ መግለጺ፣ ቱርኪ ኣብቲ ኩነታት ትገብሮ ዘላ ኣሉታዊ ተራ ደው ብምባል ዘላቒ ሰላም ኣብ ምምጻእ ክትተሓባበር እየን ጸዊዐን። እንተኾነ ግን፣ ፕሬዚደንት ቱርኪ ሬሲፕ ጤይብ ኤርዶጋን ኣብ ባይቶ ሃገሩ ኣብ ዘስምዖ መደረ፣ ሩስያ፣ ኣሜሪካን ፈረንሳን ንዝሓለፈ 30 ዓመታት ነቲ ተኣፋፊ ዞባ ኣቓልቦ ነፊገንኦ ድሕሪ ምጽናሕ፣ ኣብዚ እዋን እዚ ከም ተሓለቕቲ ክቐርባ ከሕንኸን ከም ዝግባእ ብምጥቃስ ነቲ ጻውዒት ነጺግዎ ኣሎ። ፕሬዚደንት ኤርዶጋን ወሲኹ፣ ሰራዊት ኣርሜንያ ካብቲ ኣከራኻሪ ዞባ ከይወጸ ዘላቒ ሰላም ክረጋገጽ ከም ዘይኮነ እዩ ኣነጺሩ። ሩስያ፣ ኣሜሪካን ፈረንሳን ኣባላት ናይቲ ጉዳይ ዞባ ናጎርኖ ካራባኽ ብሰላማዊ ዲፕሎማስያዊ መዳይ መዕለቢ ንምርካብ ኣብ 1992 ዝተመስረተ ጉጅለ ሚንስክ ምዃነን ይፍለጥ። መንግስቲ ኣርሜንያ ምስቲ ጉጅለ መንጎኛታት ክተሓባበር ቅሩብ ምዃኑ ክገልጽ እንከሎ፣ መንግስቲ ኣዘርባይጃን ግን ሰራዊት ኣርሜንያ ካብቲ ዘከራኽር ዞባ ከይወጸ ምቁራጽ ተኹሲ ከም ዘይፍጸም እዩ ኣነጺሩ ዘሎ። በዚ ድማ ግጭት ኣዘርባይጃንን ኣርሜንያን ብቐሊሉ መዕለቢ ዝርከቦ ከም ዘይመስል ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ናይ ሰሜን ኣፍሪቃ ዑደቱ ብቱኒዝያ ዝፈለመ ጸሓፊ ምክልኻል ኣሜሪካ ማርክ ኤስፐር ሎሚ 2 ጥቅምቲ ናብ ኣልጄርያ ብምምራሕ ምስ ፕሬዚደንት ዓብደልማጅድ ተቡንን ካልኦት ላዕለዎት ሰብ መዚ እታ ሃገርን ብምርኻብ ኣብ ምዕዛዝ ክልተኣዊ ዝምድናታት ተዘራሪቡ። እቲ ላዕለዋይ በዓል መዚ ኣሜሪካ ኣብ ዝሃቦ ጋዜጣዊ መግለጺ፣ ሃገሩ ምስ ኣልጄርያ ዘለዋ ጸጥታውን ወተሃደራውን ዝምድናታት ንምዕዛዝ ድልውቲ ምዃና ብምሕባር፣ ድልዱል ዝምድና ክልቲኤን ሃገራት ንሰላምን ምርግጋእን ዞባ ሰሜን ኣፍሪቃ ኣገዳሲ ምዃኑ ኣነጺሩ። ጸሓፊ ጉዳያት ምክልኻል ኣሜሪካ ማርክ ኤስፐር ትማሊ 1 ጥቅምቲ ኣብ ቱኒዝያ ኣብ ዝገበሮ ናይ ሓደ መዓልቲ ምብጻሕ፣ ክልቲኤን ሃገራት ን10 ዓመታት ዝጸንሕ ወተሃደራዊ ውዕል ከም ዝኸተማ ይፍለጥ። ዝርዝር ናይቲ ውዕል እኳ እንተዘይተገልጸ፣ ክልቲኤን ሃገራት ኣብ ምምካት ግብረ ሽበራ ክተሓጋገዛ ምዃነን ግን ተገሊጹ ኣሎ። ብዘይካዚ፣ ኣሜሪካ ንቱኒዝያ ኣጽዋር ክትሸጠላ ከም እትኽእል ግምታት ኣሎ። ኣሜሪካ ኣብ 2015 ንቱኒዝያ ምስተን ኣባላት ኔቶ ዘይኮና ቀንዲ መሻርኽታ ከም ዝመደበታ ጸብጻባት ይጠቕሱ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ከም ተረዳድኣ ተገሊጹ። ክልቲኣን ሃገራት ንዓመታት ንዘከራኸረን ማያውን መሬታውን ዶባት ሰላማዊ መዓልቦ ንምግባርን ብመንጎኝነት ኣሜሪካ ዝርርብ ከካይዳ ተሰማሚዐን ዘለዋ። ብመሰረት ዝተበጽሐ ኣፈናዊ ስምምዕ፣ ክልቲኣን ሃገራት ካብ 9 ጥቅምቲ ቀጥታዊ ዝርርብ ከካይዳ ምዃነን ተፈሊጡ ኣሎ። እቲ ስምምዕ ንዓሰርተታት ዓመታት ኣብ መንጎአን ዝጸንሐ ኩሉ መዳያዊ ዘይምቅዳው ንምህዳእ እወታዊ ተርኡ ክጻወት ትጽቢት ይግበር። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ መንጎ እስራኤልን ሊባኖስን ዝካየድ ታሪኻዊ ክብል ዝገለጾ ርክብ ንክልቲአን ሃገራት ናብ ርጉእነት፣ ዕብየትን ብልጽግናን ዘሰጋግር ምዃኑ ገሊጹ። ማይክ ፖምፔዮ ብተወሳኺ፣ እዚ ስምምዕ እዚ ውጽኢት ናይቲ ን3 ዓመታት ብተዘዋዋሪ መንገዲ ክካየድ ዝጸንሐ ዲፕሎማስያዊ ጻዕሪ ምዃኑ ሓቢሩ። ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጺሑ ዘሎ ምርድዳእ ኣብ ሸቶኡ ንምብጻሕ ጻዕርታታ ከም እተሐይል ኣፍሊጣ ኣላ። ፕሬዚደንት ዶናልድ ትራምፕን በዓልቲ ቤቱን ብኮሮና ቫይረስ ከም ተለኽፉ ማዕከናት ዜና ፕሬዚደንት ትራምፕ ኣብ ናይ ትዊተር ሕሳቡ ንዘስፈሮ ጽሑፍ ብምጥቃስ ኣቃሊሐን። ቀንዲ ተሓጋጋዚት ፕሬዚደንት ዶናልድ ትራምፕ ዝኾነት ሆፕ ሂክስ ትማሊ በቲ ቫይረስ ከም ተለኽፈት ድሕሪ ምርግጋጽ እዩ ፕሬዚደንት ትራምፕ ብዝተገብረሉ መርመራ ምስ በዓልቲ ቤቱ ከም ተለኽፉን ኣብ ነብሰ ውሸባ ከም ዘለውን ዝግለጽ ዘሎ። ይኹን እምበር መልከፍቲ ፕሬዚደንት ትራምፕ ንቡር ሃገራዊ ንጥፈታቱ ካብ ምስልሳል ከም ዘይዓግቶ ኣፍሊጡ ኣሎ። ኣባላት ቤት ጽሕፈት ዋይት ሃውስ ብኮሮና ቫይረስ ክልከፉ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ኣሜሪካ ኣስታት 7.5 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 210,000 ከም ዝሞቱ ይግለጽ። ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 34 ሚልዮን፣ ናይ ዝሞቱ ድማ ልዕሊ 1 ሚልዮን በጺሑ ኣሎ። ኤውሮጳ ሕብረት ኣብ ልዕሊ ቤላሩስ እገዳ ክጸድቕ ወሲኑ። እዚ ውሳነ እዚ መራሕቲ ኣባል ሃገራት ኤውሮጳ ሕብረት ኣብ ዝተፈላለየ ጉዳያት ዘተኮረ ናይ ክልተ መዓልታት ኣኼባ ኣብ ከተማ ብራስለስ ኣብ ዘካየድሉ ዘለዉ እዋን እዩ ተሓሊፉ። ብመሰረት ውሳነ ኤውሮጳዊ ሕብረት ኣብ ልዕሊ 40 ሰብ መዚ ቤላሩስ ናይ መገሻን ምድስካል ንዋይን እገዳ ከጽድቕ እዩ። እቲ ሕብረት ምስቲ ብ9 ነሓሰ ኣብ ቤላሩስ ዝተኻየደን ፕሬዚደንት ኣሌክሳንደር ሉካሸንኮ ዝተዓወተሉን ምርጫ ብዝተኣሳሰር እገዳ ከጽድቕ ከም ዝኽእል ከጠንቅቕ ጸኒሑ እዩ። ኣብዚ ካልኣይ መዓልቱ ሒዙ ዘሎ ርክብ ኣብ ዝምድናታት ምስ ቻይና፣ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ፣ ኢንዱስትሪያዊ ፖሊሲ ኣባል ሃገራት፣ ዲጂታላዊ ለውጥን ካልእ ንኣባል ሃገራት ብቐጥታ ኣብ ዝጸሉ ዞባውን ኣህጉራውን ጉዳያት ዘተኮረ ዘተ ይካየድ ኣሎ። ዋዕለኛታት ቱርኪ ኣብ ምብራቓዊ ማእከላይ ባሕሪ ብሰንኪ ተካይዶ ዘላ ዳህሳስ ባህርያዊ ጋዝ ምስ ግሪክ ተኸሲቱ ንዘሎ ዲፕሎማስያዊ ዘይምቅዳው ንምህዳእ ምስ ዘይትሰርሕ ኣብ ልዕሊኣ እገዳ ከጽድቕ ከም ዝኽእል ኣጠንቂቖም። ቱርኪ ብወገና ኤውሮጳ ሕብረት ነቲ ስጉምቲ ምስ ዝወስድ ተመጣጣኒ መልሰ ግብሪ ከም እትህበሉ ሓቢራ ኣላ። ህንዲ ኣብቲ እተመሓድሮ ክፋል ዞባ ካሽሚር ብዝተኻየደ ድብዳብ ከቢድ ብረት ብውሕዱ ሰለስተ ወተሃደራታ ከም እተቐትሉ ከሲሳ። በቲ ብ1 ጥቅምቲ ብፓኪስታን ከም ተኻየደ ዝተሓበረ መጥቃዕቲ ኣርባዕተ ኣባላት ሰራዊታ እውን ከም ዝቖሰሉ ዝሓበሩ ኣዘዝቲ ሰራዊት ህንዲ፣ እቲ ንዝተበጽሐ ስምምዕ ምቁራጽ ተኹሲ ዝጥሕስ ስጉምቲ ናብ ግጭት ዘምርሕ ተኹታኺ ስጉምቲ ክብሉ ገሊጾሞ። እንተኾነ ግን መንግስቲ ፓኪስታን ነቲ ብህንዲ ዝቐረበ ክሲ ብምንጻግ ተመሳሳሊ ክሲ ደብዳብ ከቢድ ብረት ኣብ ልዕሊ ህንዲ ኣቕሪቡ። እዚ ሓድሽ ምዕባለታት እዚ ነቲ ተዛማዲ ሰላም ሰፊንዎ ዝጸንሐ ዞባ መሊሱ ከየጓሃህሮ ተሰጊኡ ኣሎ። ህንድን ፓኪስታንን ብዞባ ካሽሚር ንዘለወን ምትፍናን ብዲፕሎማስያዊ ዘተ ንምፍታሕ ዘካየደኦ ተኸታታሊ ርክባት ውጽኢት ከም ዘይተረኽቦ እዩ ዝሕበር። ኣብ ዞባ ሉሃንስክ ምብራቓዊ ዩክሬን ብዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ብመሰረት ጸብጻባት ሲቪላዊ ድሕነት ዩክሬን፣ በቲ ዛጊት ጠንቁ ዘይተነጸረ ሓደጋ ባርዕ ብውሕዱ ትሽዓተ ሰባት ከም ዝሞቱ፣ 14 ካልኦት ድማ ከም ዝቖሰሉ ተገሊጹ። በቲ ሳልሳይ መዓልቱ ኣቑጺሩ ዘሎ ባርዕ ልዕሊ 9300 ሄክታር ጫካታት ከም ተሃሞኸን ልዕሊ 22 ቁሸታት ብኣሉታ ከም ተጸልወን ተሓቢሩ። ብጠቕላላ ልዕሊ 146 ሓደጋታት ባርዕ መሮር ተኸሲቱ ከም ዘሎ፣ 82 ካብኡ ድማ ኣብ ትሕቲ ቁጽጽር ከም ዝኣተወ ሰብ መዚ መጥፋእቲ ሓዊ ዩክሬን ኣፍሊጦም። መንግስቲ ዩክሬን ኣብ ምብራቓዊ ሸነኽ እታ ሃገር ዝንቀሳቐሱ ተቓወምቲ ሓይልታት ዘካየድዎ ደብዳብ ከቢድ ብረት ዘንቀሎ ክኸውን ከም ዝኽእል እኳ ይገልጽ እንተሎ፣ እቶም ተቓወምቲ ግን ነዚ ክሲ እዚ ነጺጎሞ ኣለዉ። ኣብ ጫካታት ኣማዞን ናይ ብራዚል ዝኽሰት ሓደጋታት ባርዕ መሮር ኣብ ዝሓለፈ ትሽዓተ ኣዋርሕ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ13 ሚእታዊት ከም ዝወሰኸ ተገሊጹ። ኣብቲ ጫካታት ተኸሲቱ ዘሎ ሓደጋታት ባርዕ ኣብ ዝሓለፈ 10 ዓመታት ካብ ዘጋጠመ ተመሳሳሊ ሓደጋታት እቲ ዝኸፍአ ምዃኑ ብናይ ሳተላይት ስእሊ ተሰንዩ ዝተኻየደ መጽናዕቲ ሓቢሩ። ዝሓለፈ ወርሒ መስከረም ብሳተላይት ዝተወስደ ስእሊ ኣብ ጫካታት ኣማዞን ናይ ብራዚል ልዕሊ 32,000 ሓደጋታት ባርዕ መሮር ከም ዝነበረ፣ እዚ ድማ ካብቲ ናይ 2019 ብ61 ሚእታዊት ዝዛየደ ምዃኑ ተነጺሩ። ኣብ ዞባ ኣማዞን ኣብ ዝሓለፈ ዓመት ኣዝዩ ዝደረቐ ወቕቲ ተኸሲቱ ከም ዘሎ ዝጠቐሱ ሞያውያን፣ እዚ ጠንቂ ናይቲ ሓደጋታት ክኸውን ከም ዝኽእል ይእምቱ። ጫካታት ኣማዞን ኣብ ምውሓስን ዕቃበን ስነ ህይወታዊ ብዙሕነት ዓለምና ብቐዳምነት ካብ ዝጥቀሱ ኣከባቢታት ብምዃኑ፣ ኣብኡ ዝወርድ ዕንወትን ብርሰትን ልዑል ኣህጉራዊ ኣቓልቦ እዩ ዝወሃቦ። ዝኸበርኩም ተኸታተልቲ፣ ንሎሚ ዓርቢ 2 ጥቅምቲ ምሸት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።